حدا 16 زዕድሚኡ መንእሰይ ኣደ ኣመበል 18 ዓመተይ ከኽብር ከለኹስ እንታይ ዓይነት ህያቢኺ ክትብኒ ብማሊ ሓታ ኣዲኡ ድማ ተቐብለ ኣቢላ ኣንታ ወደይ 18 ዓመትካ ንኽትመልእ ገና ይኮ ዘሎ እቲ ግዜ ክትብል ትምልሰሉ እዚ መንእሰይ እዚ ልክዕ ኣመበል 17 ዓመቱ ክመልእ ከሎ ሃንደበት ልቡ ኣጥፊኡ ኣብ ምድሪ ጠቢሉ ይወድቕ እሞ ወላዲቱ ተጓያ ናብ ሆስፒታል ትወስዶ ሓኻይም ናይቲ ሆስፒታል ድማ ወድኺ ናይ ልቢ ፀገም ኣለዎ ክብል ይሕብርዋ ድሕሪ ሞዓልን ምሕዳርን ቁሩብ ክዛረብ ይጅምር ኣብ ዊልቸር ተደፊኡ መንበሪኡ ኣብ ሕክምና ኮይኑ ነታ ቲክ መሲላ ድንን ኢላ ዓይኑ ትጥምቶ ዝነበረት ኣዲኡ ከም ዝኽብል ይሓታ ማሚ ሓኻይም ወድኺ ክመውት እዩ ዶይሎም ኽዮም ክብላን ብሓይሊ ተዓጊቱ ዝፀንሐ ንብዓታን ክፈስስ ሓደ ኾነ ድሕሪ ዝግና ዝዝክሮ ነገር የብሉን ድሕሪ ዓመት ዕድሚኡ ልክዕ ኣብ መበል 18 ዓመት ዝኣኽለሉ ዕለት ግና ጥዕንኡ ናብ ቦትኡ ተመሊሱ ካብ ሆስፒታል ወፂኡ ንገዝኡ ተመለሰ ኣዲኡ ድማ ወዳ ክሕጎሰላ ነቲ ኣብ ገዝኡ ዘሎ ዓራት ተነጻጺፉ ከም ዝጸንሖ ገበረት ኣብ መተርኣሱ ግና ሓንቲ ፍልይቲ ደብዳቤ ጽሒፋትሉ እሞ ከፊቱ ምስ ረኣያ ከም ዝትብል ነበረት ዝፈትወካን ዘፍቅረካን ወደይ ሓላለይ እዚ ኩሉ ዝተፈጸመ ብሰናይ ነገር እዩ ትዝክሮ እንተ ኮንካ ንመበል 18 ዕድመይ ልደተይ እንታይ ህያብ ክትህበኒ ኢኺ ብማል ሓቲትካነ ነርካ ኣነ ድማ መልሲ ሲኢነ ምንባር ይዘክር ዝፈትወካ ወደይ ሓላለይ ሕጂ ግና ንሕቶኻ መልሲ ረኺበሉ ኣለኹ ሕቆይ ዝጎበጠ ሕቆኻ ትኽ ከብል እየ ከርሰይ ዝጠመየ ንዓኻ ከዕንግል እየ ዝባነይ ዝዓረቐ ንዓኻ ከማሙቕ እየ ዓይነይ ዝጨምጨመ ዓይንኻ ኸጉልህ እየ ብህይወተይ ዘይነብር ብህይወትካ ከንብር እየ እሞ ወደይ ሓላለይ ክቡር ህያብ ንመበል 18 ዓመተ ልደትካ ልበይ ኣበርኪተልካ ኣለኹ ብህይወት ንበረለይ ተንከናኸኖ ድማ ሃፒ በርዝደይ ዕድመን ጥዕናን ይሃብካ እዛ ወላዲት ልባን ውልዳ ክትህብ ዘገደዳ ፍቕሪ ኣደነት ጥራሕ እዩ ህይወታ ሓሊፋ ህይወት ወዳ ግን ኣትሪፋ ኦ እግዚኣብሔር ንብዓት ኣደይ ዝሕብስ ሰናይ ውልድ እምበር ንብዓት ኣደይ ዘፍስስ ውሉደይ ትግበረኒ ማሃርትን መሰጥትን ዛንታታት ኣብ ማኪ ሚድያ ነዚ ቻናል ሓደሽቲ ድሕር ዳኣ ኮይንኩም ሳብስክራይብ ምግባር ከይትርስዕዎ ሰናይ መዓልቲ